ሰላም ክቡራትን ክቡራንን ተኸታተልትና። ከም ዝዝከር ቅድሚ ገለ ዋርሕ ክልተ ግዜ ተሰዊኣ፣ ክልተ ግዜ ክትቅበር ጉድጓድ ዝተዃዕተላ እሞ ኣብ መወዳእታ ግን ብጾታ ቁሩብ ኣብ ሰብነታ ቁሩብ ናይ ምንቅስቓስ ምስ ረኣዩላ ካብ ምቕባር ዝደሓነት ተጋዳሊት ኣልማዝ ኣብርሃ ንገለ ካብ ታሪኽ ናይ ገድላ ቁንጭል ኣቢላ ኣዘንትያትልና ነይራ እያ። ንዛንታኣ ዝተኸታተሉ ብዙሓት ኤርትራውያን ብፍላይ ድማ ኣብ ወጻኢ ሃገራት ዝነብሩ ኣተባቢዖማን ሞራል ሂቦማን። ኣብ ጎንኺ ኣለና እውን ኢሎማ። ክሳብ ናብ ገዝኣ ብምኻድ ንጅግንነታ ብምምጓስ ኣተባቢዖማ። ድሕሪ እዚ ግብረ መልሲ ናይ ተኸታተልቲ ረኺብናያስ ቀዳማይ ክፋል ናይቲ ካልኣይ ቃለ መሕተት እውን ኣቕሪብናልኩም ነይርና ኢና። ሎሚ ኸኣ ካልኣይ ክፋል ዛንታ ህይወታ ከምኡውን ንኹላቶም ሞራል ዝሃብዋን ኣብ ጎንኺ ኣለና ዝበልዋን ምስጋናኣ ገሊጻ ኣላ። ብዘይካዚ ዘይተተንከፈ ታሪኽ ዛንታኣ እውን ወሲኻትልና ኣላ። ምክትታልኩም ንዕድም። ጎኒ ጎኒ እዚ ድማ ክቡራትን ክቡራንን ተኸታተልትና ክንብሎ እንደሊ፣ ነዚ እትርእይዎ ዘለኹም መደብ ንዓና ዓቢ ሓገዝ ስለ ዝኾነ ብዓንደ ርእሱ ሳብስክራይብ ክትገብርዎ፣ ካልኦት ነዚ ዘይረኣዩ ኤርትራውያን ምእንቲ ክርእይዎ ድማ ተገዲስኩም ሼር፣ ላይክ ክትገብሩ፣ ግዜ ረኺብኩም ብዝያዳ ክትሕግዙና እንተደሊኹም ከኣ ገለ ካብ ክፋል ናይዚ ትሕዝቶ ብምውሳድ ኣብ ፌስቡክን ካልእን ቆንጪልኩም ብምውሳድ ክትዝርግሕዎ ካብ ልቢ ንምሕጸነኩም ኣለና። ሕጂ ናብ ትሕዝቶና ንስገር። ክቡራትን ክቡራንን ተኸታተልትና፣ ተጋዳሊት ኣልማዝ ኣዝያ ጉልብቲ እያ። ቅድሚ ማህረምታ ኣዝያ ጉልብቲ ምንባራ እውን ገለ ካብ ዝፈልጥዋ ተጋደልቲ ኣዕሊሎምና ኣለዉ። ምስኡ ድማ ጅግንነት መለለይኣ እዩ ነይሩ። ምስ ከምኡ ምዃና ገለ ካብ ተጋደልቲ በቲ ዝነበራ ጅግንነትን ጉልበትን ምስ ሰንከለት እውን ንዝምድና ይሓትዋ ምንባሮም ድሕሪ ወግዓዊ ቃለ መሕትትና ኣዕሊላትና ነይራ። ንገለ ካብቶም ዝሓትዋ ዝነበሩ መጋድልታ ብልዙብ ቃላት ንዝምድና ድልውቲ ከም ዘይኮነት ትምልሰሎም ምንባራ ትዝክር። ክልተ ተጋደልቲ ግን ኣብ ዝተፈላለየ እዋን እዩ ንዝምድና ሓቲቶማ ከብቅዑ መልሳ ስለ ዘይተዋሕጠሎም ግን ከም ሕፍረትን ሕርቃንን ስለ ዝተሰምዖም በብመገዶም ክቐትልዋ ይሕልኑ። እቲ ቀዳማይ ሓታቲ ቀዳማይ በዓል ቤታ ብጅግንነት ንሳ ኣብ ዝሰንከለትሉ ኲናት ምስ ተሰውኣ ድሕሪ ናይ ሓደ ወርሒ ክልተ ወርሒ ስለ ዝሓተታ ኣዝያ ሓሪቓ። ብውሽጣ ኣብ ሓዘን ከም ዘላ እውን ነጊራቶ እያ። ንሱ ግን ክርድኣላ ስለ ዘይከኣለ ስለምንታይ ንመልሰይ ብእወንታ ዘይመለሰትለይ ብምባል ግዜ ክመርጸላ ጀሚሩ። በይና ኣብ ስራሕ እንከላ ድማ ከይረኣየቶ ብረቱ ኣዐሚሩ ነዛ ብጸይቱ ብሰንኪ ንዝምድና ምእባያ ጥራሕ ናብ ርእሳ ተኮሰላ። ንዓኣ ቀቲሉ ሃዲሙ። ንሳ ግን ርእሳ እውን ኣይተተንከፈትን። እቲ ጽቡቕ ነገር ጸጉሪ ርእሳ ኣዝዩ ጎታን ስለ ዝነበረን ብክሹኽ ጠምጢማቶ ስለ ዝነበረትን እታ ዝተተኮሰት ጥይት ንጸጉራን ተጠምጢማታ ንዝነበረት ጨርቅን በሲዓ ርእሳ ከይተንከፈት ከይዳ። እቲ ቀታሊ ተጋዳላይ ከኣ ሃዲሙ። ተታሒዙ ግን ን7 ዓመታት ከኣ ኣብ ተሃድሶ ተኣሲሩ። ብድሕሪኡ ጌግኡ ኣሚኑ ገድሉ ክቕጽል እዩ ወሲኑ። ተጋዲሉ እውን። ገለ እዋን ቅድሚ ናጽነት ግን ተጋዳሊት ኣልማዝ ኣብ ስራሕ ኣብ ዝነበረትሉ ንሱ ድማ ብመልእኽቲ ብስራሕ ናብ ኣልማዝ ዝነበረቶ ክፍሊ ይኣቱ። እቲ ዝተዋህቦ ምስ ነገራን ስሙ ምስ ሓበራን ነታ ስሙ ዘኪራታ። ንሱ እውን መልክዓ ስለ ዘይተቐየረ ኣይረስዓን። ብህይወት ኣለኻ? ኢላቶ። ተኣሲሩ ከም ዝነበረን ኣብ ልዕሊኣ ብዝፈጸሞ ተግባር ኣዝዩ ከም እተጣዕሰን ምስ ናይ ሕፍረቱ ነገራ። ብድሕሪኡ ናጽነት ኮይኑ ብህይወት ኣትዩ፣ ብህይወት ድማ ይነብር ኣሎ። ናይቲ ካልኣይ ተመሳሳሊ ናይ ቅትለት ፈተነ ኣብ ልዕሊኣ ዝገበረ ተጋዳላይ ድማ ተመሳሳሊ እዩ። ተኲሱ እምበር ክጭምት ኣይከኣለን። ብዝኾነ ንሱ እውን ካብ ግዜ ገድሊ ክሳብ ገለ ዓመታት ናይ ናጽነት ብገበን ፈተነ ቅትለት ተኣሲሩ ወጺኡ። ድሕሪ ካብ ተሃድሶ ምውጽኡ ሰለማዊ ህይወቱ ይመርሕ ነበረ። ኣብዚ ሰዓት እዚ ግን ብህይወት የለን። ቅድሚ ቁሩብ ዓመታት ብሕማም ተሰዊኡ እዩ። እዚ ዛንታ ኣልማዝ ድሕሪ ወግዓዊ ቃለ መሕትትና ዘዘንተወትልና ታሪኻ እዩ። እቲ ንዓና ዝገረመና ግን እቲ ኣጋጣሚታት እዩ። ካብ ከቢድ ኲናትን ስንክልናን ሰለስተ ግዜ ብህይወት ሰሪራ። ክልተ ግዜ ክትቅበር ጉድጓድ ተፋሒርላ ብህይወት ድሒና። ካብ ክልተ ፈተነ ቅትለት እውን ከይተተንከፈት ንስክላ ወጺኣ። እዚ ኩሉ ናይ ፊልም እምበር ናይ ብሓቂ ህይወት ኣይመስልን። ካልእ ናይ ተጋዳሊት ኣልማዝ ኣብርሃ ዘደንጹ ፍጻመ ኣብ መብጽዓ ዘለዋ ኣረኣእያ እዩ። ኣሮንን ሳሮንን ዝበሃሉ ተጋደልቲ ብጾት ነይሮማ። ክልቲኦም ዝምድና ዝገበሩ መጻምድቲ እዮም ነይሮም። ካበይ ከም እተሰለፉን ኣበይ ምዃኑ ዓዶምን ኣይትፈልጥን እያ። ኣብ እዋን ገድሊ ዓዲ ምሕታት እውን ነውሪ ስለ ዝነበረ። ገለ ካባና እንተ ተሰዊእና፣ ገሌና ድማ እንተ ድሒንና፣ ንደቅና ናትና ስም ንሃቦም ተበሃሂሎም። ብፍላይ ድማ ምስ ስዉእ ኣሮን ከምኡ መብጽዓ እዩ ነይርዋ ኣልማዝ ኣብርሃ። ኣልማዝ ካብ መስዋእቲ ንስክላ እናደሓነት ብህይወት ናጽነት ክትርኢ በቒዓ እያ። ብሰንኪ መውጋእቲ ግን ንልዕሊ 10 ዓመታት ጽግያት ናይ ኣዴታታ ኣይተራእያን። ብሓገዝ ዶክተር ንርኣዮ ዝተባህለ ሓኪምን ብጾቱን ግን ኣብ ጀርመን ብምኻድ መስርሕ ጽግያታ ናብ ንቡር ከም ዝምለሰላ ተገይሩ። ኣይጸንሐትን ድማ ብኽንደይ ጻዕሪ ወዲ ተገላጊላ። መብጽዓ ስለ ዝነበራ ነቲ መብጽዓ ክትፍጽም ሕልናኣ ገዲድዋ እዩ። ንቦኽሪ ውላዳ ስም ስዉእ ብጻያ ኣሮን ክትብል ኣጠሚቓቶ። ድሕሪ ኣሮን እውን ጓል እያ ወሊዳ። ደጊማ ኸኣ ንምዝካር መጻምድቲ ብጻያ ዝኾነት ብጸይታ ሳሮን ንጓላ ሳሮን ክትብል ስም ኣጠመቐታ። እቲ ዝገርም ንኣልማዝ ስዉኣት ኣሕዋት ኣለውዋ። መብጽዓኣ ክትጠልም ስለ ዘይደለየት ግን ንደቃ ኣብ ክንዲ ብስም ስዉኣት ኣሕዋታ ብስም ስዉኣት ብጾታ ከም ዝጽውዑ እያ ገይራቶም። ብኸምኡ ድማ እናተጸውዑ ዓብዮም። ዕድል ግን ኣይገበረትን። እቲ ቦኽሪ ውላዳን ኣብ ማትሪክ ይኹን ንሰለስተ ሰሚስተር ኣብ ኮሌጅ ንግድን ማሕበራዊ ፍልጠትን ዓዲ ቀይሕ ሙሉእ ነጥቢ ማለት 4 ወይ 4 ዘምጽእ ዝነበረ ኣሮን ወዳ ብሕማም መንሽሮ ተሰዊኡ። ኣባል መበል 26 ዙርያ ሃገራዊ ኣገልግሎት እዩ ነይሩ። ኣብ 22 ዓመቱ ድማ ተሰዊኡ። ኣዲኡ ክኣልን ታሪኽ ጅግንነታ ብመልክዕ መጽሓፍ ከዳልዎን ዝህቅን ዝነበረ ውላዳ እዩ። እዚ ስም ስዉእ ብጻያ ሒዙ ኣብ 22 ዓመቱ ዝተሰወአ ውላዳ ኣሮን ብዙሕ ጓሂ ስለ ዝገደፈላ፣ ኣልማዝ ዝነበራ ሕማም ኤፒለፕሲ መሊሱ ገዲድዋ። ምስ ግዜ ግን እናተጸናንዐት ከደት። በጋጣሚ ኣብ ዝሓለፈ ለካቲት ቃለ መሕትት ምስ ገበርናላን ታሪኽ ህይወታ ናብ ህዝቢ ምስ በጽሐን፣ ስድራ ቤት ናይ ስዉእ ብጻያ ኣሮን ንፈለማ እዋን ከናድይዋ ጀሚሮም። ስዉእ ሓዎም ብናይ ገድሊ ብጸይቱ ንውላዳ ኣሮን ብምባል ከም ዘጠመቐቶ ኣይፈለጡን ነበሩ። ነታ ቃለ መሕትት ምስ ተኸታተሉ ግን ረኺቦማ። ምስ ረኸብዋ ድማ ካልእ ዛንታ እንደገና ተፈጥረ። ነቲ ዝተሰወአ ተጋዳላይ ኣሮን ሓዉ ዝኾነ ኣብ ኣሜሪካ ዝነብር ሰብ ክልተ ቆልዑ ዝወለደ ኣሎ። እቲ ዝገርም ልክዕ ከም ኣልማዝ ወድን ጓልን ደቂ ኣለውዎ። ነቲ ወዱ ስም ዝተሰወአ ሓዉ ተጋዳላይ ኣሮን ከም መዘከርታ ምእንቲ ክኾኖ ንወዱ ኣሮን ክብሎ እንከሎ፣ እቲ ኣዝዩ ዘደንጹ ድማ ነታ ጓሉ ሳሮን ትብል ስም ስለ ዝፈቱ ሳሮን ኢሎማ። እታ ሳሮን እትብል ስም ግን ስም ናይ መጻምድቲ ናይ ሓዉ ምዃና ኣፍልጦ ኣይነበሮን። ብመሰረቱ ሓዉ መጻምድትን መዛምድትን ከም ዝነበረቶ እውን ኣፍልጦ የብሉን። ስድርኡ እውን የብሎምን። እቲ ታሪኽ ድሕሪ እቲ ቃለ መጠይቕ ኣብ ኣስመራ ዝቕመጣ ደቂ ኣንስትዮ ኣሕዋቱ ኣብ እንዳ ኣልማዝ ደልየን ክበጽሓኣ ምስ ከዳዩ እዚ ሓድሽ ፍጻሜ ናይ ዛንታ ዝሰምዕዎ ዘለዉ። እዚ ዛንታ ንዓና እውን ከም ልቢ ወለድ ታሪኽ እምበር ሓቀኛ ፍጻመ ኮይኑ ኣይተሰምዓናን። እቲ ሓቂ ግን እሱ እዩ። ናይ ሓርበኛ ተጋዳሊት ኣልማዝ ኣብርሃ ዛንታን ኣደናቒ ፍጻሜታትን ማእለያ የብሉን። ግዜ ኣብ ዝረኸብናሉ ካልእ እዋን ከኣ ቃለ መሕትት ከነግብራ ክንፍትን ኢና። ሃየ በሉ ገሊኡ ካብ ልሳና ንከታተሎ። ደም ረሃፀይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ደም ረሃፀይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ምንጪ ህይወተይ ክብርቲ ሃገረይ ዘካይደልኪ፣ እቲ ኩሉ ናብራ ክትውረዲ ይከኣለን ዓይነይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ነቶም ገዛእቲ ዘጽንሑኹም ጸላም ዝሓለሙኺ ግስጋሴ ሰላም ዓጢቐ ኣለኹ ጨሪሰ ከጥፍኦም። ደም ረሃፀይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ደም ረሃፀይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ። ኣልማዝ ወዲ ወሊድኪ መን ኢኺ ትብልዮ ኢሎምኒ። እቲ ድማ ባጽዐለይ ዝነበረ ብጻይ ኣሮን በየነ፣ ኣጆኺ፣ ኣብ ናጽነት እንድሕሪ በጺሕክስ ክትወልዲ ኢኺ ኢሉ የተባብዐኒ ነይሩ። ኣነ ኸኣ ኣሮን እየ ዝብሎ ኢለዮም። ሽዓ ኣብ ክልተ ሰሙን እየ ኣሮን ኢለዮ ኣብታ ሕክምና። ኣሮን እዚ ብጻይኪ መዓስ እዩ ከምኡ ድብለኪ ደሎ? ሻዱሻይ ወራር ተሃሪመ ሞሊቐ ክኣቱ ከለኹ ንድፋዕ፣ ኣጆኺ። እዚ ጎሎኺ ሽዑ ተሃሪምኪ ኣለኺ? ጎላይ ከብደይ ኩሉ። ኣጆኺ። እዚ ማህረምቲ እንታይ ኣለዎ? ንእሽተይ እንዲኺ ክትምዕብሊ ትኽእሊ። ማህፀን ከኣ ምዕብል እንድዩ። ሕጂ ኣብ ውላድ ክትበጽሒ ኢኺ። ኣነ እንተ ተሰዊኤ ግን ኣሮን በልዮ እብለኒ ነይሩ። እንተወሊድኪ ነቲ ውላድክስ ኣሮን ኣሮን በልዮ እብለኒ ነይሩ። ኣነ እንተ ተሰዊኤ ከኣ ኣልማዝ በላ ንጓልካ ኢለ ይጨርቀሉ ነይረ። ሕጂ እቲ ጭርቃን እዩ ኣብ ከምኡ ደተባብዐና። ብጭርቃን ጌርና ከኣ ጽንዓት ይሕዘና ነይሩ። ትጸንዕ ኢኻ። እቲ ብጾትካ ዝብሉኻ፣ እቲ ከምዚ ጽሑፍ ተንብብ ደለኻ፣ እቲ ታሪኽ ከዕልሉኻ ከለዉስ ይስምዓካ እዩ። ግን ኩሉ ብጭርቃን ጌርካ ከኣ ትዛዝሞ። ሕጂ ኣሮን ተሰዊኡ። እወ። እቲ ብጻይኪ እወ። ኣሮን በየነ መዓስ እዩ ዝስዋእ ደሎ? ኣሮን በየነ 83 እዩ ዝሰውእ። ምስ በለክስ ዳርጋ ንዓመታ እዩ ዝስዋእ ደሎ። እወ። ብሓንሳእ ኣብ ዓራታት ነርና፣ ንሓልሓል ክንኣቱ ከለና፣ ኣጆኺ፣ ደይወለድኪ ኢልኪ ስምዒትካ ይሕዘኪ ይብለኒ ነይሩ። ደሓን፣ እንታይ ዕድመና ደይ ዕድመ ጭርያ፣ ጽባሕ ንስዋእ ዝብል ጭርሖ ስለ ነበረ ብሓንጎልና ግን፣ ኣብ ናይ ውላድ ኣድሂብና ንካትዐሉን ንዛረበሉን ኣይነበረን። ኣጋጣሚ ኣብዚ ሕጂ ንዓኺ ቃለ መሕትት ከነገብር ምስ መጻና፣ ኣሕዋቴን ኢልክናኒ ኣብዚ ዝጸንሓ ደቂ ኣንስትዮ ንኣሮን። እዋ። ኣሕዋት እየን ንሰን። ሓፍቲ እያ፣ እታ ሓፍቲ እያ፣ እታ ሳባ፣ ሓንቲ። እታ ሓንቲ። ኣጋጣሚ ክትርእየኪ መጽያ ማለት ድዩ? ሽዑ እቲ ኢንተርቪው ምስ ገበርካለይ፣ ድሕሪ ሰሙን መጽያትኒ። መጽያ፣ ኣሕዋተይ እንድዮም ደዊሎምለይ፣ ከምዚ ኢላ ኣላ፣ ኬድኪ ረኣያ ኢሎምኒ ኢላስ፣ ተሸጊራ፣ ምሽ ኣለካ? ብብኽያት እያ ኣትያቶ እቲ ገዛና። ንኣሮን ምስ ረኣየት ከኣ ኣንቢዕዋ እቲ ታሪኽ። ኣይትፈልጥን ነይራ እቲ ታሪኽ? ኣይትፈልጥን እያ ነይራ። ኣብ ክልቴኹም ጥራሕ እዩ ነይሩ እቲ ታሪኽ? እዋ። እስኺ፣ ኣሮን መን ምዃኑ ኣይፈለጥክዮን ኣብዚ? ኣነ፣ ኣብ ኣስመራ? እወ፣ ወዲ ኣርባዕተ ኣስመራ ምዃኑ፣ ኣበባ ኣደይ ከይሃረመትኒ እየ ወፅየ ንሜዳ ኢሉ የዕልለኒ ነይሩ፣ ብዛዕባ ኣዲኡ። ሕጂ ጽቡቕ ኢና ነዕልል፣ ንጻወት፣ ናይ ነገር ንኣሽቶስ ብሓንሳእ ኢና እቲ ህይወትና ነይሩ። እስኺ ከምታ ቃልካ ኣሮን ኢልክዮ ከም ሽሙ? እዋ፣ ኣሮን ኢለዮ። እዋ፣ ኣይጠለምክን፣ ልክዕ እታ ተዘኪራትኪ ውጺኽዮ። እዋ። ኣብዚ ምስ መጻኺ ስድራ ኣሮን ኣበዮም ኢልኪ ኸኣ ኣይሓተትክን? ኣይሓተትኩ፣ ምስቲ ማህረምቲ ርእሲ ምስቲ ማህረምክስ እወ ክትከዲ ትኽእልን ኢኺ። ኣብ ድላይካ ትበጽሕ ተኾንካ፣ ንኹሉ ሓቲትካ ትዕወት ኢኻ። ግን ምስ ስንክልና ምስ ስንክልና ቁሩብ ወፂኻ ጠርቆሽ ስለ ትብል ሽዑ ግዜ ከዓስ ኣየበለናን። ሕጂ ኣነ እዞም ስድራ ቤት ኣሮን፣ ናይ ቀዳማይ ኣሮን ኢና ንብል ዘለና፣ እወ። ናብ ወድኺ መጻና። ናይቲ ቀዳማይ ስዉእ ኣሮን በየነ። እወ። እቶም ስድራ ቤት ሕጂ እዮም ዝፈልጡ ደሎ? ሕጂ። ድሕሪ እዚ ቃለ መሕትት ምስ ገበርናልኪ። እወ፣ ሕጂ ደቂ በርጌድ ናብ ኣሜሪካ ዘለዉ ሲ በዓል ፍጹም እብሎም፣ ፍጹም ብርሃነ፣ ወርቁ፣ ኣልማዝ፣ ከመይ ጌርኪ ንኣሮን በየነ ዘኪርክዮ? እዚ ኩሉ ማህረምቲ ክሲ ሰብ ዘኪርኪ ኢሎምስ፣ ዋላ ነቶም ስዋእት ጠቐስክዎም ከኣ ገሪምዎም እዩ። በዓል ዕበላይ መዕርፎ ነፈርቲ ደሎ መጺኒ። ዕበላይ መልእኽቲ ሒዙ መጺኒ። ዕበላይ ሳብ ሓደ በጠለኒ ኢና ነርና። ዋላ ኣብዚ ከለናስ ሓደ መዓልቲ ኣብ ኤክስፖ ተራኺብና። ኣልማዝስ ብእግሪ ክትኸዲ ኣለኺ ኢልኒ ዕበላይ። እወ ሓውየ እንዴ ኢለዮ። በዚኣ ሕጂ ግን ዋላ እቶም በርጌድና ከማን ተበራቢሮም ይመጹኒ ኣለዉ። ሕጂ ኣሐዲስክዮም? ኣሐዲሰዮ። ከም ብሓድሽ ከማንሲ ዋላ እቶም ድሓለፉ ድሮ ስዕኮም ስዋኣት ከማን መጺኦም ኣለይ። ሕጂ ገሪምዋ ዶ ሽም ሓዋ? እሞ ኸዓ ዝምድና ይብልኩም፣ ገለ ይብልኩም፣ ኣይትፋለጡ። እዋ። ሽም ሓዋስ ኣብ ገዛኺ ጸኒሕዋ ነዛ ብጸይቲ? እዋ። እታ ታሪኽ ደዕለልክዋ፣ ኣሮን እዛ ጓል ፈይተን ሰበይቲ እያ ነይራ፣ ሳሮን። ሽም ደቀይ ከኣ ንክልቲኦም፣ ናይ ክልቲኦም እየ ሂበዮም። ዋላ ናይ ሳሮን? ዋላ ሳሮን ሰይቲ ኣሮን እያ ነይራ፣ መዛምቲ ኣሮን። ናይ ክልቲኦም ሽም ናታ መስዋእቲ ካይሰምዐ፣ ናቱ መስዋእቲ ካይሰምዐ እዮም ተሰዊኦም። ኣነ ከኣኒ እንድሕሪ ውላድ በጺሐስ ደቀይ ሽም ናይዚኦም እየ ድትክእ ዝብልስ ኣብ ሓንጎለይ ከም ካሴት ጠምጢመ እየ ነይረ። ስለዚ ስዉእ ኣሮን በየነ ምስ ስውእቲ ሳሮን ተዛሚዶም እዮም ነይሮም። ጓል ፈቴን፣ እዋ። ጓል ፈቴን። እዋ። ንስኻ ስውእቲ እያ። ስውእቲ እያ። ሕጂ ኢላትኒ። ስለዚ ንክልተ ደቅኺ ከኣ እስኺ ነቲ ቀዳማይ ወድኺ በኹሪ ኣሮን ኢልክዮ። ነታ ካልኣይቲ ከኣ ሳሮን ሳሮን ኢልክያ። ኢለያ። እዋ። ስድራ ቤት ናይዞም ስዉኣት ግን ከምኡ ከም ዘውጻኺ ይፈልጡን እዮም? ኣይፈልጡን እዮም። ሕጂ እዛ ኢንተርቪው ብቐዳማይ ድገበርክዋ ንሳ እያ ኣላልያትኒ። ኣነ ኸኣ ምስ መጸትኒ ኸኣ ኣዕሊለያ። ሓወይሲ ንኣሮን ክትክእ ኣሮን ኢልዎ፣ ነታ ጓሉ ኸኣ ሳሮን ኢልዋ። በሊ እታ ታሪክ ክትፈልጥያ፣ እታ ሳሮን መዛምቲ ኣሮን እያ ነይራ። ኢልክያ። ኣብ ውላድ ካይበጽሑ፣ ኣብ መርዓ ካይበጽሑ ኸኣ መስዋእቲ ኣርኪብዎ ኢለያ። ድርብ ክስታይ ኮይንዋ። ኣይተጸበየቶን ከምኡ። ኣሮን ሽደን እዩ ነይሩ፣ ጎያይ ምልክት እዩ በጺሑ ነይሩ ኣሮን። ኣጋጣሚ ኸኣ ኣብ ጸኒሓ እውን ኣዕሊላትና ነይራ። ሓዋ ኣብ ደገ ዘሎ ኸኣ እወ፣ ሙሴ። ክልተ ቆልዑ ወሊዱ ኣሎ። እወ። እሞ ከመይ ገይሩ እዩ ገጢሙ? እንድዒ ናይ ኣምላኽ ነገር ድዩ? ነቲ ወዱ ኣሮን ኢልዎ። እወ። ነታ ጓሉ ኸኣ ሳሮን ኢልዋ። ሳሮን ኢልዎ። ሕጂ ንኣብነት ኣሮንሲ ሓዊ እዩ ደሓን፣ ስዉእ እወ። ሓዊ እዩ። ኣሮን ኢሉ ውፂሉ፣ ኣብ እወ። ኣሜሪካ ዘሎ። እወ። እታ ሳሮን ከ ደኣ በጋጣሚ ድያ? ናይ ኣጋጣሚ እያ። ድፈለጥዎ ኣይነበሮም። እወ። እዛ ትማሊ ኢንተርቪው ምስ ገበርኩ መዛሙቲ ፈቴን ጓል ፈቴን ሳሮን። ሳሮን ፈቴን ምዃና እየ ተዛሪበ። ኣዕሊለላ እየ እዚኣ። መዛሙቱ ሳሮን ጓል ፈቴን ኢልና ንጽውዓ ነይርና። ኣብ ውላድን ኣብ መርዓን ካይበጽሑ ከኣኒ መስዋእቲ ተፈልዮም ኢለ ተዛሪበላ። ስለዚ እሱ ኸኣ በቲ ናቱ መገዲ ኣጋጣሚ ናይ ኣሮን ሓዉ ኣውፂኡ፣ ሓዉ ስለ እዋ። ዝኾነ ክዝክሮ ኣለኒ ኢሉ ነቲ ስዉእ ሓዉ። ሳሮን ከኣ በጋጣሚ ሳሮን ስለ ዝበላ ከኣ እዋ፣ ኮይና። መዛምቲ ወይ ከኣ ሰይቲ ሓዉ ሰይቲ ስውእቲ ሓዉ። ኮይና ማለት እዩ። እዋ። ስድራ ቤት ሳሮን ከ ደሃይ ዶ ገይሮምልኪ? ኣይ። ኣይፈለጥክዮም? ኣይፈለጥኮም። ስውእቲ ሳሮን? እዋ። ኣበይ ምዃኖም ኣይፈለጥክ? ኣይፈለጥኩን። ከም ትውልዳ በዚ ከባቢ ኸረን ኮይና እያ ትስምዓኒ ነይራ። እዋ። እቲ ኣዘራርባ እምበር ዓዲ ንፈልጥ ዓዲ ኸኣ ተጋዳላይ ኣይትነጋገሩን ኢኹም ኣይነበረ። ኣይነበረን። እዋ። ሕጂ ናይ ሳሮን ቤተሰብ እውን ኣፍልጦ ይብሎምን ብዛዕባኺ፣ ንስኺ ከዓ ብዛዕቦም ኣፍልጦ የብለይ። የብልክንን። እዋ። ብዙሓት ምሳኺ ዝነበራ ተሰዊአን እየን። ኣብቲ ቃለ መሕትትና ክንገብር ከለና ዘይጠቐስክየን፣ ብፍላይ ከዓ ኣብ ባህሊ ከዓ ነርክን ዲኺ ገለ እዋን፣ ቁሩብ ፈቲንኪ ኣብኡ ዝነበራ እሞ ሓያለይ ዝተሰውኣ ድሓር ነይረን እየን። ኣብ ኢደ ስራሓት ትብልዮ። እዋ። እቲ ኢደ ስራሓት። ብድሕሪኡ እውን ምሳኺ ዝነበሩ እውን ደቂ ተባዕትዮን ደቂ ኣንስትዮን ተጋደልቲ ተሰውኡ እውን ኣለዉ እሞ፣ እቲ ርእስኺ ከዓ ዋላ ማህረምቲ ተዘለዎስ ናይ ብሓቂ ይዝክር እዩ። 40 ዓመት ንድሕሪት ተመሊሱ እሞ፣ እስከ ትዝክርየን ስውኣት ብጾትኪ ብንእስነተን በጃ ኤርትራ ናይ ዝሓለፋ? ኣነ ክዝክረን ዝደሊ ኣብ ኢደ ስራሓት ፊተውራሪ ተባሂልና ንሕና ቆልዑት ባህሊ ናይ ጋንታታት ነርና። ንሕና እውን ኣይንሓምቕን ኢና ካብአን። ግን ቀንዲ ደተባብዑናን ኣብ ምዕባለ ደብፅሑናንስ ባህሊ ኢደ ስራሓት እዮም። በዓል ደርጉ ዝበሃሉ ነይሮም ደረፍቲ፣ በዓል ሓመዳኒ፣ ሓመዳኒ ተሰዊኡ እዚ ናይ ወያነ። እተን ቀንዲ ደቂ ኣንስትዮ ክጠቕሰን ደልየ ዘለኹ ግን ካብ ሶፊያ ኣትሒዘ ክጅምር። ሶፊያ ምሳና ከቲታ ኣብ ሻዱሻይ ወራር እንዳ ሰብዓ ተሰዊኣ። ሓጀር ዛይድ ኣብ ምምጻእ ናጽነት ተሰዊኣ። ኣበባ እግራ ተቖሪጻ ተሰዊኣ። ፎርማ ወዲ ሚዛን ተሰዊኣ። ወይኒ ተኸስተ ተሰዊኣ። ፀሃይነሽ ናጽነትን ሓርነትን ኣልቢሳ ሰይቲ ወዲ ሓፍቲ ንኣሜሪካ ምስ ከዱ ብማንኪና ተሃሪማ ተሰዊኣ ኢሎምኒ። ናይታ ጉጅለ ባህሊ ሲ ሓንቲ ዝተረፈት ዘይብለን። የምክን ድዝክራ ኣላ ድያ የላን፣ ሓሊማ ዝብልዋን ሳራ ዝብልዋን እንተልየን ብኣካል ምስ ምንዋሕ ግዜ ተፈላሊና ኢና። እዘን ትሽዓተ ግን ኩለን ስውኣት እየን። ካብ ፊተውራሪ ከዓ ብቐዳማይ ሓደ ደው ኢሉ ካብ ኣሜሪካ ዋሽንግተን፣ እቶም ፊተውራሪ ምሳና ዝነበሩ እባ ዘክርዮም ኣልሙዛ። ዝክርኒ ዶ ኢፍሬም እየ፣ ብሓንሳእ ነርና ኣብ ሓደ ጋንታ ኢሉኒ፣ ዘኪረዮ። ኣነ በዓል ኢብነ ሩባ፣ በዓል ዓቀበ፣ በዓል ናዝሬት፣ በዓል ዮዲት ክዝክረኒ ደሊ። በዓል ጓል ካሕሱ ኣለዋ ምሳና፣ መዛልልትና፣ መናጥርትና ነበራ። ሕጂ ሓለፍቲ ፖሊስ ኣለዋ። እቲ ናይ መስዋእቲ ነገር ግን እዘን ጉጅለ ባህሊ ክጠቕሰንስ ኣብ ድኾነ ይደሊ እየ ነይረ። ብዕድል ፈጣሪ ከዓ ሕጂ መፂኹም ኣብታ መዓልተይ መበል 40 ዓመት እየ ዝዛረበላ ዘለኹ። እዚ ናይ መስዋእቲ ንፋስን ኣየርን ክውቅዓ ከዓ ተስፋ ገብር። ካልእ፣ ኣብቲ ቀዳማይ ቃለ መሕትት ዝገበርናሉ ብድሕሪኡ ብዙሓት ሰባት ብፍላይ ከዓ ካብ ደገ፣ ድውሉልክዮም ዋላ ካብ ውሽጢ እውን። እዋ። ካብኡ ናብኡ ግን ካብ ደገ በዝሑ ብዙሓት እዋ። ደው ኢሎምልክሞ ደቂ ኣሃዱኹ ዝነበሩ ብፍላይ ከዓ ብርጌድ 23 ከዓ ሓንቲ ካብተን ፍሉጣት እዋ። ብርጌዳት ናይ ህዝባዊ ግንባር እንድያ ኣብኡ እውን ስለ ዝነበርክ እዚ ኩሉ ማህረምቲ እውን ኣብኡ ስለ ዝኾነ፣ እንታይ ይብልኹ እስከ ዝደወሉ? ዝደወሉ ፍጹም ብርሃነ ኣልማዝ ብርጌድ 23 ምስ ጠቐስክስ ንልብናስ ኣረስሪስክዮ። ንመጀመርታ ጓል ኣንስተይትን ብርጌድ 23 ጠቒስኪ። ብጣዕሚ ሓበንን ኩርዓትን ተሰሚዕና። ሓደ ሓደ ግን ዝረሳዕክዮም ስዋኣት ኣለዉ ከነዘክረክ ኢሎም ጠቒሶምለይ። በዓል መሓር ላምፈን፣ በዓል ወዲ ሓኸተ፣ በዓል ወዲ ጎንጨ፣ በዓል ንግስቲ ሓፋሽ ውድባት ስለ ዝነበረት ንግስቲ ኢሎማ እምበር የርዳኖስ እያ ሽማ ነይራ፣ ጓል እምባዶርሃ እያ። ሓደ ነይሩ ቴድሮስ ቀረና ክዶ ኢና ንብሎ ነርና፣ ኣይግድሶን እዩ። መኣዲ እንድሕሪ ተቐሪብናስ ንዛ መኣዲ ሰብካ ይበልዐሉ ቱፍቱፍ ይብለላ። ኣልዒልዋ ሃድም ነይሩ፣ ይበልዕ ነይሩ። በዓል ንሱ ኸዓ ስዉኣት እዮም፣ ክጥቀሱ ዝግብኦም ሰባት እዮም። በዓል ዕንድኩር ክልተ ዓይኑ ተሃሪሙ ዘሎ፣ ዕንድኩር ሓየት እዩ ነይሩ። ኣብ በርጌድና ፍሉጥ ህቡብነት ዝነበሮ ዕንድኩር፣ ዕንድኩር ምስ በለ ሰብ ኣይምለስን እዩ ነይሩ። በዓል ዕንድኩር ከኣ ክልተ ዓይኑ ተሃሪሙ ከኣ ኣብ ኣስመራ ኣሎ። እቲ ስንኩል ከኣ ዳርጋ ስዉእ እዩ። እዚኦም ክጠቕሶም ይደሊ። ቃለ መሕትት ምስ ገበርኪ ብዙሓት ሰባት ዋላ ናባና እውን ይድውሉ ነይሮም። ክንረኽባ ንደሊ ኢና። እወ። ገለ እውን መልእኽቲ ልኡኹልና። ንዓኺ ብቐጥታ እውን ዝረኽቡኺ እውን ነይሮም። ምናልባት ምስ ረሓቑ ቦታ ይመጹኺ ይኾኑ፣ መልእኽቲ እውን ዝልእኹ ነይሮም። እወ። ዛንታኺ ምስ ሰምዐ እቲ ኤርትራዊ ሲ፣ ብፍላይ ኣብ ውሽጢ ንበሎ፣ ደገ ንበሎ ዘሎስ፣ ብዙሕ እንታይ ሽሙ እዩ ኮይኑ እቲ ዛንታኺስ ተንኪፍዎም እዩ። እወ። ኣዘኻኺርክዎ እየ ነቲ ናይ ቃልሲ፣ ብፍላይ ከኣ ምስቲ ናትኪ ህይወት፣ ውልቃዊ ህይወት ክረአ ከሎ ከኣ ዝሓለፍክዮ መስገደልን ምስ ውላድ ኣተሓሒዝካ ዝነበረ፣ ዝሓለፍክዮ እንታይ ኢና ክንብሎ ጸበባንሲ፣ መሰዘንተኽዮ፣ ካብኡ ናብኡ ከኣ ናይ ውላድኪ መስዋእቲ ብሕማም መንሽሮ ናይ ትትፈትውዮ ወድኺ ናይ ኣሮን ዮሃንስ መሰጓነፈ ከኣ ተሰሚዕዎም። ነዚኦም ሞራል ሂቦምኺ ብድሕሪኡ፣ ብቐደምኪ በዓልቲ ሞራል ኢኺ እስኺ፣ ንኻልእ ሰብ ኢኺ ሞራል ትህቢ ከም ዝረኣኹ ኣነ። ግን ክግበር ስለ ዘለዎ፣ ሞራል ክህቡ ስለ ዘለዎ፣ እወ። ብቴሌፎን ድዩ፣ ብመልእኽቲ ድዩ፣ ብኹሉ ዓይነት፣ ብዝተፈላለየ ዓይነት፣ ብሕክምና ክሳብ መድሃኒት ዝልእኹ ሰባት ኣለዉ እሞ፣ ነዚኦም እንታይ ክትብልዮም ኣጠቓሊልኪ? ክስቶ ክስቶ ክትብሊ፣ እወ። ከጸግም እዩ፣ ምኽንያቱ ብዙሓት እዮም። እወ። ኣነሲ ነቲ መንእሰይ ኣብ ኤውሮጳ ዘሎ፣ ነቶም ክንዳይ ዝኾኑ ኣብ ኤውሮጳ ዘለዉ፣ ኣነስ ኣሜሪካ፣ ኩሉ። ኣሜሪካ ኣብ ኩሉ ዓለም። ብምሉኡ፣ ኩሉ ኣብ ዓለም ዓለም ኣሎ። ስጋዕ ኡጋንዳ ኣፍሪቃ፣ ዘለዉ ኡጋንዳ፣ ኩሉ ሰዲዶም እዮም። ኣፍሪቃታት፣ እወ። ኣነሲ ነዞም ንዓይ ደተባብዑንሲ ብጣዕሚ መሪቐስ ንመረቓይ ሂበዮም እየ። እዚኦም ኣይትተዓንቀፉ ኢለዮም እየ። ኣነ ኸኣ ነዚኦም ከኣኒ ገለ ሓደ ሓደ ክንመጽእ ኢና ክረምቲ ድበሉኒ ኣለዉ። ረኺብና ከነዕልለኪ ኢና፣ ክንጻወት ኢና ድበሉ ተስፋታት ድሃቡኒ ኣለዉ። ይጽበዮም። እዞም ድለኣኹለይ ብምድዋል ደተባብዑኒ ግን ብጣዕሚ ገሊጸ ይውድኦን እየ። ናይ ህዝቢ ኤርትራ ኣነ ከምኡ ይተጸበኹን። በርከ 30 ዓመት እየ ገይረ ናጽነት ካብ ድኸውን። ከምዚ ተኣምርስ ኣይረኣኹን እማኒ፣ ነዚኦም ከኣ ብኣካል ረኺበ ክስሕቕን ክጻወትን ምስኦም ጥራሕ እየ ተስፋ ዝገብር። ዕድመን ጥዕናን ክህቦም ከኣ ዕድመን ጥዕናን ትጽልይሎም። ክህቦም ከኣኒ ንመድህኒ ኣለም ንኣቡነ ተኽለ ነግሮ ኣለኹ። ኣብ መወዳእታ ሃገር ተላ እዩ ህዝቢ ድህሉ። እወ። ህዝቢ ብዘይ ሃገር ትርጉም የብሉን። እወ። ከም ዝበልክዮ ከማኺ ዝኣመሰላ ጽኑዓት ተጋደልቲ ይኹና ኣባላት ሃገራዊ ኣገልግሎት ደቂ ኣንስትዮ ስለ ዘለዋ ከኣ እዛ ሃገር ደው ኢላ ትኸይድ ዘላ እሞ ነዚ መንእሰይና ምኽሪ እውን ዘድልዮ ኣይኮነን። ሕጂ ንሪኦ ዘለና እውን 30 ንበሎ፣ 31፣ 34 ዙርያ ሕድርያታቱ፣ ሕድሪ ኣባሓጎታቱ ከይተረፈ ተቐቢሉ ወፊሩ መንግስቲ ኣብ ዝመርሖ ቦታ እቲ ዝግብኦ ሃገራዊ ዕማም ዝዓምም ዘሎ፣ መስዋእቲ ዘድሊ ተኾይኑ እውን መስዋእቲ ዝኸፍል ዘሎ ወለዶ እዩ። እወ። በዚ ኣጋጣሚ ግን የድሊ እንዲ ኸኣ መልእኽቲ ኸኣ። እወ። ንመንእሰያት እንታይ ክትብልዮም ትደልዪ? ንመንእሰይ ኤርትራሲ እታ ሃገርስ ኣሕሊፍና ክንህባ፣ ኣሕሊፍና ክንብላስ ኣይደልን እዩ። እቲ ዝውለድ ኤርትራዊ ኣብ ማህፀን ኣዲኡ ከሎ ብዛዕባ ሃገር እዩ ድሓስብ። ኤርትራዊ ከዓ ሕማቕ ባህሪ ዘለዎ የብልና። ኣብ ኲናት ኣትዩ ድሃድም የብልና። ዕጥቁ ድልዱል፣ ዕጥቁ ፍሉጥ እዩ ናይ ተጋዳላይ። እቲ ዳሕረዋይ ወለዶ ደቂ ደቅና እዮም በፂሖም ዘለዉ ሕጂ። ኣነ ከዓ ነዚኦም ከዓኒ ከምታ ናህና ዕጥቂ ኣትሪርኩም ንሃገር ክትሕልዉ ተስፋ ገብር። ብዙሕ ሰብ ኣልማዝ፣ ሓንቲ እያ ጓል ክደላ ሕጂ እሞ ዋዕ ዘይተመርዕዋ ኣኺለያ ዝብሉ ኣለዉ። እወ። ዋላ ዝደወሉለይ እውን ኣለዉ ንዓይ። እወ። ምስ ከምዚ ሳሮን ከመይ ኣላ ኣብ ጉዳይ ሓዳር ትሓስቦ ዶ ክትጸኒሓ? ኣይተብልን እያ። እንታይ ትብል ንሳ? እንታይ ስምዒት ኣለዋ? እስኽሲ ለይቲ ተወደቀ እየ ብለብሳ ኣነ ተመርዔ ሓዳር ገይረ ክዕንድር ክጻወትስ እስኺ ብድሕረይ ክትሓሚ ድሕረይ ከመን ደኣ ኣልየኪ ሰራሕተኛ ገብር ኢለያ ሕጂ። ሕጂ ጓል 24 ዓመት ኮይንኪ ኢኺ ሳሮን ጓለይ። ኣብ መርዓን ደርዓን ክትኣትዊ እየ ድደሊ ኢለያ። ዋላ ብደገ ደዊሎም ከማን ኣመርዕውያ። መሰ መርዓኽያ ክተመርዕውያ ክትደሊ ከለኺ ክንመፀኪ ኢና ኢሎም መብፅዓ ዳኣተውለያ ኣለዉ። ሕጂ ከምኡ ሕሰብ እብላ። ባህሪ መንእሰይ ግን እሰያ ትወስኖ። እወ። ኣልማዝ፣ ብቐዳይ ከም ዘዕለልክኒ ኣብ ኣስመራ ኢኺ ተወሊድኪ፣ ገለ ብንኡስ ዕድሜኺ ከዓ እወ። ንገጠር ከዓ ኸይድኪ ነይርኪ። እወ። ኣብ ዓድኹም ማለት እዩ። እወ። ከባቢ ማይ ዓይኒ እዩ ዓድኹም። እወ። ማዕኮኖ ከም ዝበልክኒ እንተኮይኑ እዚ እወ። ከባቢ ግን ንሰባ፣ እወ። ናይ ገጠር ህይወት እውን ፈቲንክ ማለት ድዩ? ኩሉ ፈቲነዮ። እቲ ናይ ገጠር ህይወት ግን ቆልዓ ስለ ዝነበርኩ ብዙሕ ኣብቲ ናይ ገጠር ህይወትስ ኣይተዋሰእኩ። ዕንጨቲ ምፋር ኣይንኽእሎን ኢና። ማይ ወሪድካ ከዓ እቲ ኣድጊ ምፅዓን ልምዲ ነበረ። ሕጂ ሳላ ኣኮታትናን ሳላ ደቂ ሓወቦናን ግን ክንደይ ጌርኩ? ኣብ ማዕኹና 78 ሃዲምና ምሽ ኬና። 80 ዳርጋ ዓመትን ገለን እየ ገይረ። ኣጭር እያ ጌርካ። እዋ። ካብ ቪላጅ ኣስመራ ምስ ከድክስ እዋ። ኣብኡ እዩ። እዋ። ስድራ ከመይ እዮም ነይሮም? ሓረስቶት ድዮም? ኣብኡ? ኣይኮነ። ፖሊስ እዩ ነይሩ እቦ። ፖሊስ እዮም ነይሮም። እዋ። ከምቲ ዝበልክዮ። እዋ። ኣብኡ ብዓዲ ደኣ እንታይ ነይርኩም? ሕርሻ ኣይነበረን? ሕርሻ ነይሩ። እቶም ደቂ ሓወቦና ሓሪሶም ይህቡና። ከምዚ ንፍርቂ እወ፣ ማለት ንፍርቂ። እዩ። ግን ኣቦይ ድሓን ስለ ዝነበረ ትሕዝቶ ከምኡ ይበጻሕና። ምስ ኣተኺ ናጽነት፣ ወለድኺ ጸኒሖም ድዮም? እወ። ክልቲኦም ጸኒሖም? እወ። ኣነሲ ስምዒት ኣሎ እንዶ፣ ኣብ ኣቦይ ዝለዓለ ስምዒት እዩ ነይሩኒ። ኣቦይ ንሜዳ ምስ ወፀኹስ ዒራ ዒሮ መፂኡ እዩ። ኣነ ሻዱሻይቲ እየ ወፂአዮም እቶም ስድራ። ቅድሜኺ ኣሕዋት ነይሮም? እዋ። ሓሙሽተ ቅድሜኺ ኣለዉ? እወ፣ ሰለስተ ተጋድሎ ሓርነት፣ ክልተ ህዝባዊ ግንባር ነይሮም፣ ኣነ ከዓ ተወሲኸዮ። ሽዱሽተ ወፂኹም ካብ እንዳ ኣቦይ ኣብርሃ ማለት? እዋ። ሕጂ መፂኡ ኣብ ዒራ ዒሮ እዚኣስ ንእሽቶ እያ። ኣብ ድበፅሐቶ የብላን። እዋ። ሕጅስ ከምዚ ወፂኦም እዮም ደቂ ኣቦ፣ እዚኣ እያ ተድልየና። ዕምባባ ናይ ሃገር እዚኣ እያ። ኢሎም ሸሞንተ ኢና ወፂና። በሊ ኣልማዝ ጓለይ ከይደ ኢልኒ። ኣቦይ ካብ ቤተሰብናስ ኣቦይ ዝከረኒ ነይሩ። ዓይነይ ዕምት ተቢለስ ክራባትኡን ተባድሎን ትረኣየኒ ነይራ ኣቦይ። ኣብ ሜዳ ከለኺ? እወ። ሸሞንተ ወፂኹም ኣሕዋት ማለት እዩ? ሽዱሽተ። ሽዱሽተ? እወ። ሽዱሽተ ኣሕዋት ወፂኹም? ሰለስተ ተጋድሎ ሓርነት፣ ሰለስተ ህዝባዊ ግንባር ነይረ። ተመቓቒልኩም። ሰሰለስተ ማዕረ፣ እወ። ነተን ውድባት ማዕረ መቒልኩም። እወ። ካብ ሓንቲ ስድራ ሽዱሽተ ተሰሊፍኩም። እወ። ክንደይ እዮም ወሊዶም? ኣቦይ ካብ ኣደይ ጥራሕ 12 ከብዳ ወሊዳ። እወ። ካብ ካልእ ከ ኣለዎ። እወ። ፖሊስ ናይቲ እዋን እቲ ዝተፈላለየ እዮም ዝኸዱ ነይሮም። ፖሊስ ዓባይ መራሕ መንግስቲ ነበረ። እወ። ሕጂ፣ ካብ ኣደይ ዝተወለድና ሓሙሽተ፣ ኣርባዕተ ወፂና። ኣቦይ ድወለዶም ከዓ ክልተ። ሽዱሽተ። ደቂ ኣብርሃ ብሓፂሩ እወ፣ ሽዱሽተ ደቂ ኣብርሃ ወፂኦም። ሽዱሽተ ኢና ነርና። ካብዞም ሽዱሽተ ንስኻ ኣቲኺ ኣለኺ፣ እቶም ሓሙሽተ ኸ? እቶም ናይ ተጋድሎ ሓርነት ጽቡቓት እዮም ከይዶም፣ ደገ ኣለዉ። ሓንቲ ብሃይኮት ኣላ። ማለት ምስቲ ምስ ተሳዕረት እወ፣ ተጋድሎ ሓርነት፣ እወ። ከይዶም፣ ገሊኦም ንወጻኢ፣ ገሊኦም ንምንታይ ሽሙ ከይዶም ማለት እዩ። ሕጂ ኣብ ኡጋንዳ ኣላ ሓወይ። ንህዝባዊ ግንባር ኣይፈትዋን እየ። ኣቲ ርግምቲ ሻዕብያ እዩ ድብለኒ ስጋዕ ሕጂ። ኣይትሳነዩን ኢኹም ኣብ ክስታይ? እወ፣ ዝኾነ ተዛሪቡሲ፣ ኣይ፣ መጅልስ እብሎ። ኣንቲ ኣልዋሕዳ እብለኒ። ሕጂ ከምዚ ንጨራረቕ። እቲ ናይ ኣሕዋት ከኣ ትደዋወሉ እወ፣ ከኣ ትራኸቡ። ንደዋወል። ዋ፣ ሓደ ሓደ ግዜ ከኣ ኣልየኒ ነይሩ። ሕጂ ስድራ ቤት ኣብዚሑ። ክስታይ ኮይኑ እምበር ይኣልየኒ ነይሩ። እታ ሃይኮታት ዘላ ከኣ ተጋድሎ ሓርነት እያ ነይራ። እቲ ሓደ ከኣ ኣብ ሃይኮታ ውሽጢ ሃገር ኣላ እሳ። እዋ። እዋ። እቲ ሓደ ከኣ ተሰዊኡ ጎይትኦም። ሽዑ ሜዳ ተሰዊኡ። ኣብዚ ምስ ኣተና ተሰዊኡ። ናይ ህዝባዊ ግንባር ከኣ ሓደ ተስፋ ገብርኤል ኣብ እምባደርሆ ይተዕብር ተሰዊኡ። ምዝላቕ። ኣብ ምዝላቕ እቲ ቅድም። እዋ፣ እዋ። ተስፋ ምዕባይ ምዕባየ እዩ። ንእሽትኡ ወፂኡ ኣብኣ ተሰዊኡ። ዳርጋ ኣይጸንሐን፣ ካብ ታዕሊም ምስ ኣተወስ ኣብ 3 ወርሒ እዩ ተሰዊኡ። ሓደ ኸኣ እንዳ ከቢድ ብረት ኣሎ ስጋዕ ሕጂ። ክልቴኹም ኩላ ዘለኹም። ነብሳ ህሩም እዩ ኸኣ። ካብቶም ተጋደልኩም ሲ? ክልተ ኣለና። ክልተ ኣለኹም፣ ሓንቲ ኸኣ ሃይኮታ ኣላ። ሃይኮታ ኣላ ማለት እዩ። እወ። እቶም ክልተ ግን ስውኣት እዮም። ስውኣት እዮም። የቐኔልና፣ ገንዘብካ። ተጋዳሊት ኣልማዝ ኣብርሃ፣ ዘይነጽፍ ታሪኽ በጃ ሃገር እዩ ዘለኪ። ኣምላኽ ከኣ ኢዱ ኣንቢርልኪ ኣሎ። ከምቲ ኩሉ ዝብሎ ብቴሌፎን ዝድውሉልና ንዓኹ እውን ዝብሉኺ፣ ሳሮን ክንዲ ሽሕ ትኹነልኪ። ኣሜን። ሳሮን ብኩሉ ነገር፣ ኩሉ ተማልኣልኪ ይግበራ። ኣሜን። ክሳብ ሕጂ ንሪኦ ዘለና ከኣ እሳያ ኣላይትኪ፣ እሳያ ኩሉ ነገርኪ ኮይና ዘላ፣ ብኡ ክትቅጽል ከኣ ምንየትና እዩ። እምበኣርከስ ክቡራትን ክቡራንን ተኸታተልትና፣ ምስዛ ትርእይዋ ዘለኹም ሓርበኛ ተጋዳሊት ኣልማዝ ኣብርሃ፣ ናይ ርእሲ ማህረምቲ ዘለዋ፣ ከምኡ እውን ናይ ጎሎ ማህረምቲ ዘለዋ፣ ዝሓለፈ ግዜ ዘቕረብናልኩም ትሕዝቶ መቐጸልቱ ኢና ሎሚ ኣቕሪብናልኩም። ስለ ምክትታልኩም ኣዚና ነመስግን። ነቶም ሞራል ዝሃብኩማ፣ ዝተፈላለየ መልእኽቲ እውን ብዝተፈላለዩ ሰባት ብኣና ከይተረፈ መልእኽቲ ዘብጻሕኩሙላ፣ ብዙሕ ነገራት፣ ናይ መድሃኒት ይኹን ናይ ካልእ ዓይነታት ዝገበርኩሙላ ደገፍ፣ ምስጋናኣ ወሰን የብሉን። ሎሚ ናይ ብሓቂ በጃ ሃገር ዝሓለፍክዎ መስገደል፣ ዝሓለፍክዎ ምእንቲ ኤርትራ፣ ኣሕዋት ኣለውኒ፣ ኣቦታት ኣለውኒ፣ ኣያታት ኣለውኒ ከም ትብል እዩ ገይርዋ እሞ፣ ንሕና እውን እግሪ መገድና ስለቲ ሞራል ዝሃብኩማን ስለቲ መልእኽትኹምን ብስምናን ብስም ተኸታተልትን ነመስግነኩም። ኣልማዝ ከኣ የቐኔልና፣ ክብረት ሃበልና። የቐኔለይ እምበር ንዓይ። ንምነየልኪ። ንእግረ መገድና ክንብለኩም ንደሊ ግን ክቡራት ተኸታተልትና፣ ነዚ ዛንታ እዚ ኩሉ ኤርትራዊ ብፍላይ ካብ ደገ ዘሎ ክፈልጦ ስለ ዘለዎ፣ በብዓቕምኩም ዘለኹሞ ሼር ክትገብሮ፣ ላይክ ክትገብሮ፣ ንዘይፈለጠ ከተፍልጡ፣ ከምኡውን ሳብስክራይብ ክትገብሩ ንእግረ መገድና ነዘኻኽረኩም። ስለ ምክትታልኩም ኣዚና ኢና ነመስግነኩም። ካልእ ግዜ ብኻልእ ትሕዝቶ ክንራኸብ ኢና። ደሓን ቀንዩ። ደም ረሃጸይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ደም ረሃጸይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ምንጪ ህይወተይ፣ ክብርቲ ሃገረይ፣ ዘካይደልኪ እቲ ኩሉ ናብራ ክትብረሪ ይከኣለን ዓይነይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ነቶም ገዛእቲ ዘጽንሑኹም ሰላም ዝሓለዉ። ንሃገረይ ንህዝበይ። ኩለንተናይ ንዓኺ ንሃገረይ ንሃገረይ ንህዝበይ። ሃብቲ ከርስኺ ተዘሚቱ ጉልበት ደቅኺ ተመዝሚቱ ድኽነትኪ ኣዝዩ መሪሩ። ኩለንተናይ ንዓኺ ንሃገረይ ንሃገረይ ንህዝበይ። ብዘይ ትምህርቲ መሃይምነት ብሕማም ከርተት ናብራ ናይ ስደት ኣሕሊፍክዮ ንብዙሕ ዘመናት። ደም ራህጸይ ንዓኺ ዓጽመይ ስጋይ ንዓኺ። ኩለንተናይ ንዓኺ ንሃገረይ ንሃገረይ ንህዝበይ። ደም ረሃጸይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ስልጣን ክዓትር ሓፋሽ ህዝቢ ክተክል ቁጠባ፣ ምስ ሓድሽ ባህሊ ይቕጽል ቃልሰይ ብዘይካ ዓጋቲ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ህዝባዊ ሰውራ መድሕን ኣለኪ፣ ብሩህ ተስፋ እዩ መጻኢ ዕድልኪ፣ ኣብ ዖና ድሕረት ክትሕደሲ ኢኺ።